ብ4 ሓምለ ዝጀመረ መበል 102 ቱር ዲ ፍራንስ ሎሚ መበል 13 መድረኹ ኣሰላሲሉ ኣሎ። ነዚ 198.5 ኪሎ ሜትር ዝሸፈነ ሓያል ውድድር ዝተኸታተለ ኣማኑኤል ኣልኣዛር ጸብጻብ ኣለዎ። ተቐዳዳማይ ክለብ BMC ቫን ኣርማት ተዓዋቲ መበል 13 መድረኽ ቱር ደ ፍራንስ ብምዃን ኣብ ፖድዮም ደይቡ። 198.5 ኪሎ ሜትር ዝሸፈነ መበል 13 መድረኽ ፈኲስ ዓቐብ ብምውጻእ ኣብ ቁልቁል ዝተወደአ ኮይኑ፣ ቀጠልያ ማልያ ለቢሱ ዘሎ ስሎቫኪያዊ ፒተር ሳጋን ድሕሪ 2013 ንፈለማ ግዜኡ ክዕወት ዝተገብረሉ ትጽቢት ካልኣይ ደረጃ ብምሓዝ ደጊሙ ካብ ዓወት መድረኽ ተዓንቂጹ። ኣብ መወዳእታ 10 ኪሎ ሜተር ኣብ ቅድሚት ብምውጻእ ንፍጥነት ዓባይ ጉጅለ ኣብ ምዝያድ ንገለ ኪሎ ሜተር ዝመርሐ ኤርትራዊ ተቐዳዳማይ ዳንኤል ተኽለሃይማኖት 2 ደቂቕን 52 ካልኢትን ድሒሩ መበል 81 ተርታ ክሕዝ እንከሎ፣ ወዲ ጋንትኡ መርሃዊ ቅዱስ ድማ 10 ደቓይቕ ድሒሩ መበል 123 ተርታ ብምሓዝ ውድድሮም ፈጺሞም። ክሳብ ሕጂ ተኻይዱ ንዘሎ 13 መድረኻት ስጳኛዊት ክለብ ሞቪስታር ብጋንታ ቀዳመይቲ ኮይና ነዚ ውድድር ክትመርሖ እንከላ፣ ዕድመ ተገይሩላ ናብዚ ውድድር ዝኣተወትን ኣብ ካልኣይ ዲቪዝዮን ቅድድም ብሽክለታ እትጻወትን ደቡብ ኣፍሪቃዊት ክለብ MTN ኩቤካ ድማ ንዓበይቲ ጋንታት ቀዳማይ ደረጃ ማለት ፕሮ ቲም በሊጻ ሻብዓይ ተርታ ሒዛ ትጓዓዝ ኣላ። በዚ ድማ ተጻወትታ ኣብ ነፍሲ ወከፍ መድረኻት ዘመዝግብዎ ዘለዉ ውጽኢት ነዛ ጋንታ ናብ ምሉእ ደረጃ ፕሮፌሽናል ክትሰጋገር ዝሕግዛ ምዃኑ እዩ ዝግለጽ። ብሪጣንያዊ ክሪስ ፍሩም ብ51 ሰዓትን 34 ደቂቕን 21 ካልኢትን ብጫ ማልያ ለቢሱ ነዚ ውድድር ክቕልሶ እንከሎ፣ ኣሜሪካዊ TJ ቫን ጋርደን፣ ኮሎምቢያዊ ናይሮ ኪንታናን ድማ 2 ደቂቕን 51 ካልኢትን ከምኡውን 3 ደቂቕን 9 ካልኢትን ተፈንቲቶም ብተኸታታሊ ይስዕብዎ ኣለዉ። ፍሩም ንማልያ ኣንበሳ ዓቐብ ካብ ኤርትራዊ ዳንኤል ተኽለሃይማኖት ካብ ዝርከባ ክሳብ ሕጂ ከየረከበ ለቢስዋ ይጓዓዝ ኣሎ። ኮሎምቢያዊ ናይሮ ኪንታና ንማልያ ትሕቲ ዕድመ ማለት ጻዕዳ ማልያ ብሰፊሕ ፍልልይ ክለብሳ እንከሎ፣ ስሎቫኪያዊ ፒተር ሳጋን ድማ ንቀጠልያ ማልያ ቮላቺስታታት ብ285 ነጥቢ ወኒንዋ ይጓዓዝ ኣሎ። መበል 14 መድረኽ ቱር ደ ፍራንስ ቀዳም 18 ሓምለ ካብ ከተማ ሮደን ናብ ሞንደ ብ178.5 ኪሎ ሜትር ተጓዒዙ ኣብ ሓጺርን ተሪርን ዓቐብ ክዛዘም እዩ።